ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እንዳ ቀስተ ደበና ብሃንደበት መጺኦም ባኮ ሽጋራ ከም ዝገዝኡለይ ኣነ ኣይፈልጥን እየ ነይረ። ትዕግስቲ ግን ትፈልጥ ነይራ እያ። ናፖልዮን ቦናፖርተ ብተወሳኺ እንታይ ኢሉ መስለኩም? ንዓለም ዝያዳ ምስ ኣጽናዕኩዋ ብሜላ እምበር ብሓይሊ ወይ ብጉልበት ዝዕየ ነገር ከም ዘይብላ ተገንዚበ ኢሉ። እዚ ንዝኾነ ነገር ብሓይሊ ዘይኮነስ ብሜላ ክንፈትሖ ከም ዘለና እዩ ዝሕብረና ዘሎ። ዋላ ንድኽነትና ዝኸውን መፍትሒ እውን ስርቅን ዓመፅን ዘይኮነስ ካልእ ሜላ ክንፈጥር ከም ዘለና ንገንዘብ። ጸባ ኣብ ልዕሊ እቲ ሓደ ካብቶም ካርቦሃይድሬት ዝርከቦም እንስሳዊ ምህርታት ምዃኑ ላክቶስ ዝተባህለ ሽኮራዊ ትሕዝቶ ዘለዎ ነገር እውን ኣለዎ። እዚ ተፈጥሯዊ ንጥረ ነገር እዚ ኸኣ ኣብ ከስዐ ካብ ደቂ 3 ዓመት ንላዕሊ ብቐሊሉ ስለ ዘይሓቅቕ ጠንቂ ዝተፈላለዩ ሕማማት ቆርበት፣ ኣዝማን ብሮንካይትን ይኸውን ማለት እዩ። ስለዚ ጸባ ንህፃናት እምበር ንዓበይቲ ተመራጺ ስለ ዘይኮነ ጸባ ምስታይ ጥዕና እዩ እናበልና ነዚ ኣብ ዕቤትና ጉድኣት እምበር ጥቕሚ ዘይብሉ ነገር ትም ኢልና ይንሓንፍፎ። ልቢ ወለድ ዛንታ ወዲ ረዛን መበል 88 ክፋል። ብግቡእ ዘይሓቐቐ ምግቢ ኸኣ ንኣካላትና ጎዳኢ እዩ። በዚ መሰረት ፈለማ ዝቖለስናዮ ምግቢ ኣብ ኣፍና ብግቡእ ክሕየኽ ይግባእ። ስለዚ ምግቢ ብግቡእ ካብ ምሕቓቕ ዘተዓናቕፉ ነገራት ከም ሕርቃን፣ ድኻም፣ ጓሂ፣ ከምኡ እውን እናበላዕኻ ብቐጥታን ብድሕሪ ምምጋብካን ቀልጢፍካ ማይ ምስታይ ዝኣመሰሉ ዓንቀፍቲ ነገራት ካብ ምዝውታር ክንጥንቀቕ ይግባአና። ኣካላትና ስርዓተ ምሕቓቕ ምግቢ ክካየድ ከሎ ብድምር 9 ሊትሮ ፈሳሲ ነገር ኣብ ሰብነት ይፍጠር። ነዚ ፈሳሲ እዚ ከይጓዓፈ ተወሳኺ ፈሳሲ ምስ ንውስኸሉ ኸኣ ጉድኣት እምበር ጥቕሚ የብሉን። ጽን ኢልኩም ስለ ዘሰማዕኹምኒ ብልቢ የመስግን። የቐኒየለይ ብምባል ኮፍ በለ ኣብዛ ደቂቕ እዚኣ። ኣታ ኹራራ ዓርከይ፣ በል ክኸይድ ኢሉ ወዲ ረዛን ተንስአ። እሂ ወዲ ረዛን ዓርከይ፣ ገና እንዲ ዘሎ ሰዓት ዘይኣኸለ ቁሩብ ዘይተዕልል። ጽቡቕ ኣለኻ፣ ገና እዩ ዘሎ ኹራራ ዓርከይ፣ ግን ካብ ቤት ማእሰርቲ ካብ ዝወፅእ እኮ ንረዛን ኣይረኸብኳ። ብገለ እናተመሓላለፍና ክልተ ግዜ ቴሌፎን ደው ኢላ ስኢናትኒ እያ። ሎሚ ግን ብእዋኑ ኸይደ ሙሉእ ምሸት ኮፍ ኢላ ክትጽበያ ከም ዝስለኒ ኹራራ ዓርከይ በሎ ወዲ ረዛን ዕትብ ኢሉ። ሕራይ ወዲ ረዛን ዓርከይ፣ ሓቅኻ ወኺድ በል ርኸባ። ማራ ተሻቒላ ትህሉ እያ። ኦ፣ ቻው ከይደ ኹራር ዓርከይ። ጽባሕ ንግሆ ብሓደ ኣብ ቤት ቁርሲ ኑር ፉል ክንቆርስ ኢና ኮይዞ። ምስ ተሳኻ ናብ ገዛ ምጻኒ። ኮይሶም ወዲ ረዛን ዓርከይ፣ ክመጽእ እየ። ቻው ጀምዓ፣ ዳሕና ኣምስዩ ኢልዎም ወዲ ረዛን ካብ እንዳ ሜስ ዋጋይ ዓድዋ ወጺኡ ናብ ጣባ ገጹ ዘብዘብ በለ። መርሓባ ማቴዎስ ሓወይ። ዋይ ዕድሜኻ ክነውሕ። በለቶ እታ ኣብ ካንሸሎ ዝረኸበቶ ደሃብ ፍሽኽሽኽ እናበለት። እዋይ፣ ረዛን ቅድሚ ምምፀይ ደው ኢላ ነይራ ማለት እዩ ኢሉ ብምሕሳብ፣ "እሂ፣ ብኸመይ ደኣ ዕድመይ ነዊሑ ጓለይ?" በላ ወዲ ረዛን ናብ ቅድሚኡ ውትፍ ስለ ዝበለቶ ደሃብ ንድሕሪት ገጹ ምልስ ኢሉ። ሓንቲ ጓል እምበር ኣቐድም ኣቢላ ማቴዎስ ዶ ኣሎ ኢላ መፅያ ጸኒሓ። እ? ዋ፣ እንታይ ዝኾነት ጓል እያ? እንድዒ፣ ኣይፈለጥኩዋን። ፌሩዝ መፅያትካ ነይራ በልዮ ጥራይ ኢላትኒ ኸይዳ። ኦኬ፣ ሕራይ። ፀሓይነሽ ከላ ዶ ደሃብ? ፀሓይነሽ ዳ ወፅያ ኣላ። ንዕበል እዚ ሳሎን ክፈትለይ። ቴሌቪዥን እናረኣኹ ቴሌፎን ክጽበየ። ዝድውለለይ ሰብ ኣለኒ። በላ ወዲ ረዛን ኣብ ኣፍ ደገ ሳሎን ፀሓይነሽ ደው ኢሉ። ሕራይ ጽናሕ በል መፍትሕ ከምጽእ። ኢላ ናብ ክሽነ ገጻ ኸደት ደሃብ። ድሕሪ ቁሩብ ደቓይቕ ተመሊሳ ኸኣ ማዕጾ ሳሎን ከፊታ መሪሓቶ ንውሽጢ ኣተወት። ደሃብ ኣብ ጎኒ ኮፍ ኢላ ክትዛረብ ዕረፍቲ ምስ ከልኣቶ ኸኣ፣ "ሶሪ ደሃብ ሓፍተይ፣ ሽወያ ደኺመ ስለ ዘለኹስ ድሓር ከነዕለሉ ሕጂ ክዓርፍ" በላ ወዲ ረዛን እናተሰከፈ። ሕራይ ጽቡቕ ማቴዎስ ሓወይ፣ ኣዕርፍ በል። ኢላቶ ብቐጥታ ንደገ ወጸት። እዋ፣ ድሓር ከነዕልል ድዩ ዝበለኒ ሓቀይ? ኣብ መደቀሲና ክዕለኒ እንተጀሚሩ ደኣ እሞ፣ ዋይ፣ እሞ ሎምስ ሓቒፍኒ ግዲ ክሓድር እቲ። ብምባል ብጉያ ናብ ክሽነ ኸደት ደሃብ። ኣብ ሓጺር ግዜ እንቃቕሖ፣ ጸባን ሽኮርን ሓዋዊሳ ብምቑምጣዕ ዝሰንከተቶ ጥዑም ቅጫን ጥዕምቲ ሻህን ኣፍሊሓ፣ ክልቲኡ ተኸኸኽ እናበለ ናብ ወዲ ረዛን ዝነበሮ ሳሎን ሒዛቶ ኣተወት። እቲ ናብታ ኣብ መንጽሩ ዝነበረት ቴሌፎን ደጋጊሙ ክጥምዝ ዝጸንሐ ወዲ ረዛን ንደሃብ ሻህን ቅጫን ሒዛ ምስ ረኣያ፣ "እምቧ፣ ኣታ እዛ ጓል እንታይ ገይራ እያ ወደይ?" በለ ብትሑት ድምጺ። ደቂስካ ዲኻ ማቴዎስ ሓወይ? ሓተተት ደሃብ ነቲ ሒዛቶ ዝመጸት ግብጃ ኣብ ቅድሚኡ እናኣቐመጠት። "ኖ፣ ኖ፣ ኣለኹ ኣይደቀስኩን" መለሰ ወዲ ረዛን ብኸመይ ካብ ደሃብ ከም ዝገላገል እናሓሰበ። ክንደይ ማንካ ክገብረልካ? ክልተ ማንካ ደሓን። ሕራይ፣ ካብ ቁርሲ ሓዝ። ኢላ እቲ ውዑይ ቅጫ ሒዙ ዝነበረ ቀሪሐት ማለት መብልዒ ቁርሲ ኣቐበለቶ። ወዲ ረዛን ዝተቐረበሉ መስተንግዶ ምስ ተቋደሰ፣ "ጥዑም ደሃብ፣ ስምዕ እንዶ ደሃብ፣ እዛ ቴሌፎን ዳ ትሰርሕ ኣላ ድያ?" ሓተተ ወዲ ረዛን ናብታ ጭር ምባል ዝደንጎየቶ ቴሌፎን ፀሓይነሽ እናመልከተ። ዋ፣ ትሰርሕ ኣላ። ኣየልዓልኳን እምበር ኣቐድም ኣቢላ እኮ ጭር ክትብል ጸኒሓ እያ። ብምባል ከይተፈለጣ ንወዲ ረዛን ኣሰንበደቶ ደሃብ። እ? እ? እዋዕ! መዓስ? ቅድሚ ምምፀይ? ሓተተ ወዲ ረዛን ስምብድ ኢሉ። ዋ፣ ኣብቲ ኣጋ ምምጻእካ ይመስለኒ። ክላእ! እሞ ደው ኢላ ዘልዕላ ሰብ ምስ ሰኣነ ተስፋ ቆሪጻ ኸይዳ ኣላ። ኣታታይ ሞሲቡ እዩ ዝወደይ። በለ ወዲ ረዛን ብትሕቲ መልሓሱ። ኣብ መንጎ ሽዑ እታ ማዕጾ ካንሸሎ ከፊታ ዝኣተወት ኣልማዝ ደሃብ! ኢላ ጸውዐት እሞ ኣቤት! ኢላ ደሃብ ብጉያ ንደገ ወጸት። ቴሌፎን ፀሓይነሽ እውን ደድሕሪኣ በለት። ወዲ ረዛን ንምልዓላ ተማትአ። ከይትዕጾ ስለ ዝፈርሐ ግን ብጉያ ኸይዱ ውልዓት ቴሌፎን ብምልዓል፣ "ሃሎ፣ መን ክብል?" በለ ብትሑት ድምፂ። እውይ ማትየ፣ እውይ በስመ ኣብ። ወጨጨት ረዘነት። "ኬፍ ረዛነይ፣ ኣቲ ኸመይ ኣለኺ?" እውይ ኣነ ማትየ። "ረዛነይ፣ ደሓን ዲኺ? ደሓን ዲኺ?" እውይ ኣታ ኣምላኽ፣ እውይ ኣታ ኣምላኸይ፣ ማትየ። "ኣቤት ረዛነይ፣ ከመይ ኣለኺ ረዛነይ?" እውይ፣ ብሓቂ ድየ ድምፅኻ ዝሰምዕ ዘለኹ? እውይ። "ኣቲ ረዛን ሓፍተይ፣ ርግእ እሞ በሊ ደሓን።" እውይ ኣታ ማትየ፣ ናፊቐካ እንድየ እሞ። እውይ። ብምባል ብብኽያት ክትንኽነኽ ጀመረት ረዘነት። ወዲ ረዛን እውን ከየጸናንዓ ሕንቕንቕ ኢሉ ነብሱ ምቁጽጻር ሰኣነ። ቴሌፎን ኣብ ጸጋማይ እዝኑ ኣጥቢቑ ምስ ደነነ ኸኣ ከይተፈለጦ ንብዓት ኣዒንቱ ዘረብረብ በለ። ረዘነት እውን ማትየ፣ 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 ማትየይ ደጋገመት። "ኣቤት" በለ ወዲ ረዛን መድፍናቑ ከይፍለጥ ምስ ነብሱ እናተቓለሰ። ማትየ፣ ኢላ ረዘነት ምስ በኸየት፣ "ረዛን፣ ኣቲ ረዛን ሓፍተይ፣ ረዛን፣ ረዛን" ኢሉ እናጸውዐት ቴሌፎን ኣብ እዝኑ ተዓጽወት። "ሃሎ፣ ሃሎ፣ ሃሎ ረዛን" በለ ወዲ ረዛን ድምፂ ረዘነት ብሃንደበት ምስ ጠፍኦ፣ ነታ ኣብ እዝኑ ኣልጊቡ ሒዝዋ ዝነበረ ለዓት ቴሌፎን ናብ ቅድሚኡ ኣምጺኡ ትኩር ኢሉ ጠመታ። ንብዓት ስለ ዘንጠበላ ኸኣ ብኽዳኑ ሓቢሱ ናብ ሰፈራ መለሳ። ኣብ እግሪ እታ ቴሌፎን ብምኹርማይ እውን ብኽልቲአን ኣእዳዉ ርእሱ ሒዙ ኣይ ኣይ በለ ወዲ ረዛን። ኣልማዝን ዳሃብን ድምፂ ሰሚዐን እናጎያ ናብቲ ሳሎን ኣተዋ እሞ ወዲ ረዛን ተኾርሚዩ ክበኪ ምስ ጸንሐን ኣዝየን ሰንበራ። እቲ ሰብኣይ ሰብኡት ዝኾነ ወትሩ ኣፍ ልቡ ነፊሑ ዝኸይድን ብርእሰ ተኣማንነትን ትብዓትን ዘዘቕበበ ድምብርስ ዘይብሎ ማቴዎስ እኮ ብኹሉ ዝወጦ ዘይብሉ ሰብኣይ ማለት እዩ። ኢለን ዝምክሓሉ ወዲ ረዛን ከም ቆልዓ ደኒኑ ክበኪ ምስ ረኣዮ ፍጹም ገረመን። ዳሃብ ሰንቢዳን ፈዚዛን እናጠመተቶ ምስ ተዓንደት ከኣ ኣልማዝ ናብኡ ቅርብ ኢላ ብኽልቲአን መንኩቡ ብምሓዝ፣ ኣታ ማቴዎስ ሓወይ፣ ዋ፣ ደሓን ዲኻ? በለቶ። ወዲ ረዛን ኣይመለሰላን። ብቕጽበት ተንሲኡ ንብዓቱ እናሓበሰ ጠኒኑ ንደገ ወጸ። ኣልማዝን ዳሃብን ደድሕሪኡ ጎየያ። ቁልሕ ኢሉ ኸይረኣየን ግን ማዕጾ ኻንሸሎ ከፊቱ ኸደ። ኢታ ቁራራ ዓርከይ፣ ናይ ደሓን ዲኻ ደኣ ሎሚ ቐነስ ብዘይ ዓርክኻ ንበይንኻ ናብዚ ገዛ ትመጽእ ዘለኻ? ወዲ ረዛን ራጅልከ ናበይ ከይዱ? ደሓን ድዩ ኸ? በሎ መብረድ ሰንከልከል እናበለ መጺኡ ናብታ ኣብ ሓደ ጸግዒ ንበይኑ ኮፍ ኢሉ ዝነበረ ቀቅድሚኡ ዝኣተወ ኩራራ ትኩር ኢሉ እናጠመተ። ዓንተ ወይ እኮ ኣብቲ እንዳ ምዉታት ብሓደ ኢና ጸኒሕና መብረድ ዓርከይ። ወዲ ረዛን ዓርከይ ደሓን እዩ፣ ጽቡቕ ኣሎ ቅሰን። ቀስ ኢልካ ኮፍ በል ከይትወድቕ። ብምባል ደጊፉ ኮፍ ኣበሎ ኩራራ። ሕራይ ኩራራ ዓርከይ። ስዋ በላ ኣዝዘለይ። ኢልዎ ኸኣ ኣብ ጥቕኡ ኮፍ በለ መብረድ። ማማ ብርኽቲ፣ ንመብረድ ግዳ ሓንቲ መለሊኽ ናተይ ቅድሕሉ። በለ ኩራራ ናብታ ኣብ መንጽሮም ኮፍ ኢላ ኩነታት መብረድ ትዕዘብ ዝነበረት ማማ ብርኽቲ እናኣመልከተ። እዋ፣ ይኣኽሎ እታ ነጋ ወደይ። ከምዚ ኢሉ ከሎ ደኣ እንታይ ክዓብሰሉ እዩ? በለት ማማ ብርኽቲ ናብቲ ደኒኑ ዝነበረ መብረድ እናጠመተት። ደሓን ሓንቲ ሃብዮ ማማ ብርኽቲ መዓረይ፣ ከይርብሸና ኸ። ምስ በላ ኸኣ መለሊኽ ሒዛ ከይዳ ቀድሐትሉ። ቀጽል እባ እታ ኩራራ፣ ዕላል ናባኻ እያ። በሎቲ ኣብ መንጽሩ ኮፍ ኢሉ ዝነበረ ስምኦን። ኮይሶም፣ ኣነ ግን ሎሚ ሕክያ ዘይኮነስ ክልተ ሕቶታት እየን ዘለዋኒ። በለ ኩራራ። ሕራይ ሕተተና ኩራራ ዓርከይ። ምስ በሎ ጥሕኒ ኸኣ። ቀዳመይቲ ሕቶ፣ ከይሰበርካ ኣብ ጥቕሚ ዘይተውዕሎ ነገር እንታይ እዩ? ካልኣይቲ ሕቶ ኸኣ፣ እንተ ደኣ ንሰብ ኣካፊልካዮ እትስእኖ ነገር እንታይ እዩ? ምስ በለ ኩራራ፣ ኩላቶም መልሲ ተን ሕቶታት ንምርካብ ክሓስቡ ትም በሉ። እቲ ምስ ረዘነ ድሕሪ ምዝርራብ፣ ብብኽያትን ብሕርቃንን ኣዒንቱ በርበረ ዝመሰለ ወዲ ረዛን፣ ብኣፍ ደገ ባር ልዋም ኣቢሉ፣ ካብ ጣባ ናብ ሼል ዕቑበ ሃይለ ገጹ ብምውራድ፣ ብባር ሊኖ ሓሊፉ፣ ናብቲ ሼል ምስ ተሳገረ፣ ትኽ ኢሉ ናብ ላይነ ሆቴል ከደ። ኣብኡ ንሓደ ለይቲ ዓራት ምስ ሓዘ ኸኣ፣ ሰዓት 10 ናይ ምሸት ስለ ዝነበረ፣ ቁሩብ ከዕልል ኢሉ ናብ እንዳ ስዋ እንዳ በጠበጥ ከደ። ህዋ፣ ኢታ ወዲ ረዛን ዓርከይ፣ እንታይ ደኣ ኾንካ ተመሊስካ? ደሓን ዲኻ? ሓተቶ ኩራራ ናብቲ ኣብ ሓደ ጸግዒ ንበይኑ ኮፍ ዝበለ ወዲ ረዛን ከይዱ። ደሓን እየ ኩራራ፣ ኢልዎ ምስ ደነነ ኸኣ፣ ኩራራ ተጨኒቑ ትኩር ኢሉ ጠመቶ እሞ፣ ቁሩብ ድሕሪ ምሕሳብ፣ እንታይ ኢኻ ኾንካ እታ ወዲ ረዛን ዓርከይ? ንገረኒ እንዶ። በሎ ብመንኩቡ ሒዙ። ደሓን ዲኻ ማቴዎስ ወደይ? ኣይደሓንካን ዲኻ? ኢላ ማማ ብርኽቲ እውን ጽግዕ በለቶ። እቶም ኣብቲ ገዛ ዝነበሩ ዓማዊል እውን ኩነታት ወዲ ረዛን ኣሻቐሎም። ኬፍ ወዲ ረዛን ዓርከይ፣ ሽግር እንተልዩ እንዶ ንገረና ክንሕግዝ። በሎ ስምኦን እውን ብርኪ ወዲ ረዛን ተደጊፉ ኣብ ቅድሚኡ እናተደበረ። ኣታ ኣጆኹም ወላ ሓደ ኣይኮንኩን ያኸ። ኢሉ ፍሽኽ ክብል ፈተነ ወዲ ረዛን። ብናፍቖትን ብብኽያትን ረዘነት እቲ ለዋህ ልቡ ስለ ዝተተንከፈ ግን ፍሽኽ ክብል እኳ እንተፈተነ ንብዓት ስለ ዝቐደሞ ቀልጢፉ ርእሱ ደፍአ። ኩራራ ነዚ ምስ ረኣየ ኸኣ፣ ያ መን ኣዲኡ ሕጂ ኸ ተንኪፍዎ ያኸ? ኢሉ ኣዕገርገረ። ሓንሳብ እባ ዝግ በል ኣታ ኩራራ፣ ንቕድም ዝኾነ ንፍለጥ። በሎ ስምኦን ናብቲ ኣብ ልዕሊኡ ደው ኢሉ ዝጻረፍ ዝነበረ ኩራራ ክሳዱ ኣንቃዕሪሩ እናጠመተ። ማቴዎስ፣ እንታይ ኢኻ ኾንካ? ሓተተ ስምኦን ህድእ ኢሉ። ግደፈኒ ስምኦን፣ ወላ ሓደ ኣይኮንኩን። ኢሉ ብምትንሳእ ንደገ ወጸ ወዲ ረዛን። እቲ ኣብቲ ገዛ ንየማነ ጸጋም እናተመላለሰ ዘዕገርግር ዝነበረ ኩራራ እውን ብጉያ ደድሕሪኡ ወጸ። ሓንቲ ቃል ከይተዛረበ ኸኣ ትም ኢሉ ማዕረ ማዕሪኡ ተጓዕዘ። ካብ እንዳ በጠበጥ ወጺኦም ንጸጋም ብምዕጻፍ እውን ናብ ጃልያ ገጾም ኣንቆልቆሉ። ኣብ ኣንጎሎ በጺሖም ንየማን እናተጠውዩ ኸኣ፣ ናበይ ትኸይድ ኣለኻ ኩራራ? በሎ ወዲ ረዛን ብሃንደበት ደው ኢሉ፣ ወዲ ረዛን፣ ብዘይካይ ካልእ ሽግርካ ተካፍሎ ሰብ ኣለካ ድዩ? ምስ በሎ ዕትብ ኢሉ ኸኣ ወዲ ረዛን ርእሱ ደፊኡ ትም በለ። ስማዕ ወዲ ረዛን ዓርከይ፣ ዝኾነ ይኹን ሽግር ብሓደ ሓቢርና ኢና ምሽ ንምክቶ? ቅድሚ ሕጂ ብሓደ ኣይተኣሰርናን ዲና? ንምንታይ ደኣ ሕጂ ንኣይ ዝኾንካዮ ትሓብኣለይ ኣለኻ? በሎ ኩራራ ዕትብ ኢሉ። ሓቢኤልካ ኣይኮንኩን ኣታ ኩራራ ዓርከይ፣ ዕድለይ ዘብክየኒ ዘሎ። ዕድልካ ደኣ እሞ ከም ቀደሙ እንድዩ ዘሎ። እንታይ ሓድሽ ነገር ተፈጢሩ ድዩ? ከም ቀደሙ ይኮነን ኩራራ። ካብ ሰብ ከም ዘይተፈጠርኩ፣ ኣይ ካብ ኣደይ፣ ኣይ ካብ ኣቦይ፣ ኣይ ካብ ሓወይ፣ ኣይ ካብ ሓፍተይ፣ ዋላ ሓደ ቤተሰብ ዘይብለይ፣ ንበይነይ ተፈጢረ ከየማርር፣ ንኹሉ ትሽፍን ብልጽቲ ሓፍትን ኣፍቃሪትን ረኺበ ኢለ ኣምላኸይ እናመስገንኩስ፣ ንዓኻ ጨካናት መንጢሎሙኒ። በሎ ወዲ ረዛን ከይተፈለጦ ድምጹ ዓው ኣቢሉ። ኣታ ወዲ ረዛን ዓርከይ፣ ምስ ረዘነ ምፍልላይ ደኣ እሞ ዘይንግዜ እዩ። ቴሌፎን ኣይደወለትልካን ድያ? ምሽ ክትድውለለይ ኢልካ ኸድካ? ደሓር ከኣ ንኣይ ከኣ እባ ኣይትረስዓኒ። ልዕሊ ወለደይን ኣሕዋተይን እኮ እየ ዝርእየካ ወዲ ረዛን ዓርከይ። ዋላ ኣደይ ኣይትውለደካ ኸኣ ኣዝየ ዝፈትወካን ዘፍቅረካን ብሉጽ ሓወይን ዓርከይን እኮ ኢኻ እታ ወዲ ረዛን ሓወይ። ኣነ ከለኹ ከመይ ጌርካ ንበይንኻ ትኸውን? በሎ ኩራራ ኢድ ወዲ ረዛን ጨቢጡ። ኦ፣ ብዘይካ ክልቴኹም ካልእ ሰብ ከም ዘይብለይ ይፈልጥ እየ ኩራራ ዓርከይ። እዚ ኸኣ ሓድሽ ኣይኮነን ንዓይ። እሞ እንታይ ደኣ ከምዚ ኢልካ ትበሳጮ እሞ? ረዘነት ከ ቴሌፎን ኣይደወለትን ድያ? ደዊላ እምበር፣ ዘይንሱ ደኣ እንታይ ሓሪቑኒ ኣሎ? እዋ፣ ምድዋላ ደኣ የሐጉሰካ እምበር ስለምንታይ እሞ ኣሕረቐካ? በቃ፣ ድምፀይ ምስ ሰምዐት፣ እውይ ኢላ ኩራራ ዓርከይ ክትዛረበኒ ኣይከኣለትን። እቲ ዝኸፍአ ኸኣ ኣነ ከጸናንዓ ዘይምኽኣለይ እዩ። በሎ ወዲ ረዛን ነቲ ብዘይ ድምጺ ካብተን ፈናጅል ኣዒንቱ ብሃንደበት ኮረር ዝበለ ንብዓቱ ብግንቦ ኢዱ እናደረዘ። ኣታ ወዲ ረዛን ዓርከይ፣ እዚ ደኣ እሞ ክትጽበዮ ነይሩካ እምበር። ካባኻ ተፈልያ ንበይና እናነበረት ደኣ ማራ ከም ትናፍቕ ከመይ ገይሩ ጠፍኣካ? እወ፣ ግን ከምዚ ክትከውን ኢለስ ፈጺመ ኣይሓሰብኩን። ተጠሊዓ እኮ እያ እውይ ኢላ እታ ኩራራ ዓርከይ። ኣነ ንገዛእ ርእሰይ ሰንቢደን ተደፋኒቐን ኣብ ክንዲ ዘጸናንዓ በቃ ጎረሮይ ተዓጽየ ትም ምስ በልኩ፣ ብሃንደበት ቴሌፎን ተዓጽያ። ኣጆኻ ደሓን፣ እዚ ኖርማል የጋጥም እዩ እታ ወዲ ረዛን ዓርከይ። ኣይኮነን ዶ ንሳስ፣ ኣነ እኮ ምስ ተኣሰርካ ካባኻ ስለ ዝተፈለኹ መሬት ጸልሚቱኒ ዝነበረ። ደሓን ርግእ ምስ በለ ደጊማ ክትድውለልካ እያ። ብዙሕ ኣይትጨነቕ ያኸ። ድሮ ኸማን ብድሕሬኻ ደዊላ ትኸውን እያ። ሽወያ ክትጽበ ነይሩካ። በሎ ኩራራ ህድእ ኢሉ። ሓቅኻ ኩራራ ዓርከይ፣ ቁሩብ ክትጽበያ ነይሩኒ። ደጊማ ደዊላ ትኸውን እያ። በለ ወዲ ረዛን እውን ካብ ገዝኡ ምውጽኡ ተጣዒሱ። ንጸሃይነሽ ደዊልካ ዘይትሓታ እሞ? በሎ ኩራራ ቴሌፎን ትርከበሉ ድኳን ከናዲ ከባቢኡ እናጠመተ። ኣጋጣሚ ክልተ ኣኽበርቲ ጸጥታ ናብኣቶም ገጾም ክመጹ ምስ ረኣዮም ከኣ፣ ንኺድ በል ካብዚ ንርሓቕ ወዲ ረዛን ዓርከይ፣ እዘን ወተሃደራት መጻና ኣለዋ። በሎ ነቲ ካብ እንዳ ሙኒችቤ ናብ ሸል ዕቑበ ሃይለ ዘውርድ ገፊሕ ጽርግያ ካብ ደቡብ ናብ ሰሜን እናተሳገረ። በቃ ደሓን ኩራራ ዓርከይ፣ ኣነ ኣብዚ ላይኖ ሆቴል ዓራት ሒዘ ስለ ዘለኹ ናብኡ ከይደ ንጸሃይነሽ ደዊለ ክሓታ እየ። ንስኻ ግን ከይመስየካ ንዓ በዚኣ ጌርካ ኺድ ገዛኻ። በሎ ወዲ ረዛን። እዋ፣ ኢሂ ደኣ ኣብ ሆቴል ትሓድር። ናይ ደሓን? በሎ ኩራራ ስምብድ ኢሉ። ደሓን እየ። በቃ ኣብ ገዛይ ክሓድር ኣይደለኹን ኩራራ ዓርከይ። ኮይስ ወዲ ረዛን ዓርከይ፣ ኣጆኻ በል። ጽባሕ ንግሆ ኣብዚ ቤት ሻሂ ፍቕሪ ሃገር ንራኸብ። ቻው። ብምባል ሓቒፉ ሰዓሞ ኩራራ። ቻው ኩራራ ዓርከይ፣ ሰናይ ለይቲ። ተባሃሂሎም ምስ ዝተፈላለዩ ኸኣ ክልቲኦም ነናብ መሕደሪኦም ቁሩብ ሰጎሙ እሞ ኣጋጣሚ ክልቲኦም ብሓንሳብ ክሳዶም ጠውዮም ክጠማመቱ ገጽ ንገጽ ተራኸቡ። ክልቲኦም ኣእዳዎም ኣልዒሎም ድማ ዳግም ቻው ቻው ተባሃሃሉ። ወዲ ረዛን ናብ ዓራቱ ደይቡ ክድቅስ እኳ እንተፈተነ፣ ማቲየ። ብኽያትን ውጫጨን ረዘነት እናተራእዮ ግን ፍጹም ድቃስ ኣበዮ። ካብ ፈለማ ሌላኦም ኣትሒዙ ኩሉ ዘሕለፍዎ ሕልኽላኻት ፍቕሪ ዘኪሩ ኸኣ፣ "እምቧእ፣ ከምዚ ዓይነት ሰላም ዘይብሉ ፍቕሪ ኸሎ ድዩ ወደይ? ወላ ሓንቲ መዓልቲ ቀሲንና ብሓደ ከይዘርናን ከይተዘናጋዕናን ተፈላሊና። ብሰንኪ ወላዲኣ ለይቲ ለይቲ ጥራይ ኮይኑ ርክብና። ኣብ መወዳእታ ኸኣ ነታ ናይ ለይቲ ርክብና እውን ከሊኦምና። ወዲ ኣስመራ ብምሉኡ ምሽ ምስ ዘፍቅራ ተፍቅሮ ጓል መሪጹ ዘውር ይምርዖን ሓዳሩን ምስርት ኣሎ። ንምንታይ ደኣ እዚ ዕድል እዚ ንዓይ ተነፊጉኒ? ኣቦን ኣደን ስለ ዘይብለይ ድዩ? በቃ ኣቦን ኣደን ዘይብሉስ ከፍቅርን ክፍቀርን መሰል የብሉን?" ብምባል ከስተንትን ሰለም ከየበለ መሬት ወጋሓቶ ወዲ ረዛን። ኬፍ ወዲ ረዛን ዓርከይ፣ ከመይ ሓዲርካ? ካብ ናይ ትማሊ ሽውያ ዶ ሕሽካ? ዝሒልካ ዶ? በሎ ክራራ ነታ ኣብ ኣፍ ደገ ቤት ሻሂ ፍቕሪ ሃገር ደው ኢሉ ሙቐት እታ ብእንዳ ማርያም ወገን ንላዕሊ ገጻ ትድይብ ዝነበረት ጸሓይ ንግሆ ክጽሎ ዝጸንሖ ዓርኩ። "ጽቡቕ ሓዲረ ክራራ ዓርከይ፣ ከመይ ሓዲርካ?" በለ ወዲ ረዛን እውን ብጸጋማይ ኢዱ ኣዒንቱ ካብ ጩራታት ጸሓይ እናኸወለ። ቤላ ወዲ ረዛን ዓርከይ፣ ሓቂ ዘረባ ብኣኻ ክሓስብ ጽቡቕ ኣይደቀስኩን እየ ኣኸ። በቃ ክገማጠል ጥራይ እየ ሓዲረ። ትማሊ ክትነብዕ ምስ ረኣኹኻ ማራ እንደ ሰንቢደ እየ ኣኸ። በሎ ክራራ እናስሓቐ። ሶሪ ክራራ ዓርከይ፣ ኣነ እውን ብረዘነት ክሓስብ ሰላም ኣየበልኩን። ትማሊ ማራ እየ ነብሰይ ጸሊኤ ነይረ። ሽግር የብሉን ወዲ ረዛን ዓርከይ፣ እንቋዕ ጥራይ ሕጂ ከም ቀደምካ ኾንካ። እሞ በይ ንቑረስ። ኣብ ላተርያ ምዕራፍ ኣውቶቡስ ዝሕሸና ወይሲ ኣብዛ እንዳ ዘመደይ ርግኦና ንቑረስ? ሓተተ ኩራራ። ኣነስ ሓጻር ስልሲ ኬፍ ሂባትን ስለ ዘላ ኣብ ምዕራፍ ኣውቶቡስ ሕሸና ምበልኩ። በለ ወዲ ረዛን። ቤላ እሞ ናብ ላተርያ ምዕራፍ ኣውቶቡስ ንኺድ። ኣንድያ እሞ ኮይስ ኩራራ ዓርከይ። ተባሃሂሎም እናዕለሉ ናብ ሪጋ መጃኑን ገጾም ከዱ። ሓንቲ ሓጻር ስልስን ሓንቲ ፋታ ምስ ኣርባዕተ ባንን ኣምጻኣልና ነብሲ። በሎ ኩራራ ሽዑ ነቲ ኣብ ሓደ ጣውላ ፊት ንፊት ኮፍ ምስ በሉ። እንታይ ክሰምዓኩም? ኢሉ ጽግዕ ዝበሎ ኣሳሳይ ናይቲ ላተርያ።